ሰላም፣ ከመይ ተምስዩ ዝኸበርኩም ሰማዕትና? ዜና እንሆ፣ ፈለማ ኣርስታቱ። ፕረዚደንት ኢሳያስ ኣፈወርቂ መበል 46 ፕረዚደንት ሕቡራት መንግስታት ኣሜሪካ ኮይኑ ንዝተመርጸ ጆ ባይደን ናይ ዮሃና መልእኽቲ ሰዲዱ። ሓረስቶት ኣብ ኣጠቓቕማ ጸረ ባልዕ መድሃኒት ደገፍ ሞያውያን ክሓቱ መተሓሳሰቢ ቀሪቡ። ተወዳዳሪ ሰልፊ ዲሞክራትስ ጆ ባይደን ኣብ ፕረዚደንታዊ ምርጫ ኣሜሪካ ተዓዊቱ። ፈረንሳ ኣብ ዞባ ምዕራብ ኣፍሪቃ ንዝጸንሓ ወታደራዊ ህላዌ ከተጉድል ምዃና ተገሊጹ። ኣቕራቢ ዜና ዮናስ ኣብርሃም፣ ዝርዝራት ይቕጽል። ፕረዚደንት ኢሳያስ ኣፈወርቂ መበል 46 ፕረዚደንት ሕቡራት መንግስታት ኣሜሪካ ኮይኑ ንዝተመርጸ ጆ ባይደን ሎሚ ሰንበት ንግሆ ናይ ዮሃና መልእኽቲ ሰዲዱ። ፕረዚደንት ኢሳያስ ኣብ መልእኽቱ ብስም ህዝብን መንግስትን ኤርትራ ንምሩጽ ፕረዚደንት ባይደን ምዉቕ ዮሃና ድሕሪ ምባል፣ ሓባራዊ ዕላማታት ዞባዊ ሰላምን ምርግጋእን ንምድንፋዕ ኤርትራ ምስ ሕቡራት መንግስታት ኣሜሪካ ድልዱል ዝምድና ክህልዋ ከም እትደሊ ኣረጋጊጹ። ሓረስቶት ምህርቶም ንምምሕያሽ ዘካይድዎ ጻዕሪ ንኽዕወት ብሰብ ሞያ ሕርሻ ዝተማእከለ ጸረ ባልዕ መድሃኒትን ኣገባብ ኣጠቓቕምኡን ከዘውትሩ ኣብ ኣቑርደት ኣብ ዝተኻየደ ርክብ መተሓሳሰቢ ቀሪቡ። ምስ ወከልቲ ሓረስቶት ንኡስ ዞባታት ድገን ኣቑርደትን ኣብ ዝተኻየደ ርክብ፣ ሓላፊ ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ኣቑርደት ኣቶ ቴድሮስ ገብረማርያም ኣብ ዘመሓላለፎ መልእኽቲ፣ ሓረስቶት ምጥቃም ጸረ ባልዕ መድሃኒት ከም ናይ መወዳእታ ኣማራጺ ክወስድዎ ከም ዝግባእ፣ ኣጠቓቕምኡ ድማ ብሰብ ሞያ ሕርሻ ክምእከል ከም ዘለዎ ብምጥቃስ፣ ጻህያይን ባልዓትን ንምጥፋእ ተባሂሎም ዝንጸጉ መድሃኒታት ኣብ ጥዕና ሰብን ጥሪትን ከምኡውን ኣከባቢ ከቢድ ሃስያ ስለ ዘስዕቡ፣ ዕቱብ ጥንቃቐን ኣፍልጦን ከም ዘድልዮም ገሊጹ። ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ኣሃዱ ቁጽጽር ልምዓት ቡቕሊ ኣቶ ኣብርሃለይ ሃይለሚካኤል ብወገኑ፣ ሓረስቶት ቅድሚ ጸረ ባልዕ መድሃኒት ምጥቃሞም ምስ ክኢላታት ናይቲ ዓውዲ ተራኺቦም ብዛዕባ ኣገዳስነትን ዓይነትን ዝጥቀሙሉ መድሃኒት ሓበሬታ ክወስዱ ብምዝኽኻር፣ ብዘይ ኣፍልጦ ሰብ ሞያ ሕርሻ ዝንጸጉ መድሃኒታት ከቢድ ጥዕናዊ ሳዕቤናትን ኣከባብያዊ ብከላን ከኸትሉ ስለ ዝኽእሉ ልዑል ጥንቃቐ ክገብሩ ኣተሓሳሲቡ። ኣመሓዳሪ ንኡስ ዞባ ኣቑርደት ኣቶ ይስሃቅ ጥዑም ኣብ ዘስምዖ ናይ መዛዘሚ ቃል፣ እቲ ብምውሃድ ጨንፈር ሚኒስትሪ ሕርሻ ዞባ ጋሽ ባርካን ቤት ጽሕፈት ሕርሻ ንኡስ ዞባ ኣቑርደትን ዝተወደበ ርክብ፣ ሓረስቶት ክኽተልዎ ንዝጸንሑ ግጉይ ኣጠቓቕማ ጸረ ባልዕ መድሃኒት ወጊድ ኢሎም፣ ድሕነት ሰብ ጥሪትን ኣከባብን ኣብ ግምት ዘእተወ ውሑስ ኣገባብ ክኽተሉ ዘተባብዕ ብምዃኑ፣ ንትግባሬኡ ከም ዝስራሕ ኣረጋጊጹ። ኣብ ከተማ መንደፈራ ልግሲ ደም ብምስሳን ህይወት ውጹዓት ወገናት ንምድሓን ዝተኻየደ ጻዕሪ ዘዕግብ ውጽኢት ይርከቦ ኣሎ። ብመሰረት እዚ ኣብ ዝተፈላለያ ትካላት መንግስቲ ዝነጥፉ ሰራሕተኛታት ብ5 ሕዳር 84 ከረጺት ደም ከም ዝለገሱ ወኪል ኤሪና ገሊጹ። እቶም ለገስቲ ኣብ ዝሃብዎ ሓበሬታ፣ ዝወሰድዎ ተበግሶ ትሕዝቶ ባንክ ደም ንምስሳን ከም ዝኾነን ናይ ሕልና ዕግበት ከም ዝፈጥረሎምን ብምጥቃስ፣ ብዝትካእ ደም ዘይትትካእ ህይወት ንምድሓን ኩሉ ዜጋ ብንጥፈት ክዋሳእ ኣዘኻኺሮም። ናብ ዜናታት ወጻኢ ክንሰግር፣ ኣሜሪካ። ተወዳዳሪ ሰልፊ ዲሞክራትስ ጆ ባይደን ኣብ ፕረዚደንታዊ ምርጫ ኣሜሪካ ተዓዊቱ። 77 ዓመት ዝዕድሚኡ ባይደን ንፕረዚደንት ዶናልድ ትራምፕ ብምስዓር እዩ መበል 46 ፕረዚደንት ኣሜሪካ ኮይኑ ተመሪጹ ዘሎ። ዶናልድ ትራምፕ ድሕሪ 1992 ንሓደ እብረ ጥራይ ዘገልገለ ፕረዚደንት ኣሜሪካ ክኸውን እንከሎ፣ ንሳልሳይ ግዜኡ ኣብ ምርጫ ዝተወዳደረ ባይደን ድማ ዛጊት ብዕድመ ዝዓበየ ፕረዚደንት ኣሜሪካ ኮይኑ ኣሎ። ብኻልእ ወገን፣ ካማላ ሃሪስ ምክትል ፕረዚደንት ኣሜሪካ ክትከውን ዝበቕዐት ናይ ፈለማ ጸላም ኣሜሪካዊት ኮይና ኣላ። ጆ ባይደን ንሕብረት ኣሜሪካ ከም ዝሰርሕ፣ ምቅላስ ኮቪድ-19 ሳዕቤናቱን ድማ ካብ ቀዳምነታቱ ምዃኑ ብምጥቃስ፣ ጽባሕ ሰኑይ 9 ሕዳር ነዚ ዕላማ እዚ ዝሰርሕ ጉጅለ ስነ ፍልጠታውያን ከም ዘቕውም ድሕሪ ምዕዋቱ ንደገፍቱ ኣብ ዝሃቦ ቃል ሓቢሩ ኣሎ። ቻይናን ህንድን ብጉዳይ ዶብ ኣብ መንጎአን ተፈጢሩ ዘሎ ሓድሽ ወተሃደራዊ ወጥሪ ንምህዳእ ሻምናይ ዙርያ ርክብ ላዕለዎት ኣዘዝቲ ሰራዊት ኣካይደን። ኣብቲ ትማሊ ቀዳም 7 ሕዳር ኣብ ዶብ ክልቲአን ሃገራት ዝተኻየደ ርክብ ኣቐዲሙ ንዝተበጽሐ ስምምዓት ንምትግባር ከም ዝሰርሓ እውን ተሰማሚዐን። ብዘይካዚ ሰራዊት ክልቲአን ሃገራት ተኹታኺ ስጉምትታት ካብ ምውሳድ ክሕየቡ፣ ወተሃደራውን ዲፕሎማስያውን ርክባት ድማ ብዝለዓለ መልክዑ ክቕጽል ተሰማሚዐን ኣለዋ። ላዕለዎት ሰብ መዚ ቻይናን ህንድን ኣብ ዝመጽእ ቀረባ እዋን ተመሳሳሊ ርክብ ከካይዱ ምዃኖም ኣፍሊጦም ኣለዉ። ሰራዊት ህንድን ቻይናን ኣብ ዝሓለፈ ወርሒ ሰነ ብዘካየድዎ ግጭት ሰብኣዊ ክሳራ ከም ዝወረደ፣ ከም ሳዕቤኑ ድማ ኣብ መንጎአን ዝጸንሐ ዶባዊ ምስሕሓብ ከም ዝኸረረ ይዝከር። ክልቲአን ሃገራት ልዕሊ 3500 ኪሎ ሜትር ዝንውሓቱ ብግቡእ ዘይተሓንጸጸ ኣከራኻሪ ዶብ ከም ዘለወን እዩ ዝግለጽ። ዜና ወጻኢ ይቕጽል። ፈረንሳ። ፈረንሳ ኣብ ዞባ ምዕራብ ኣፍሪቃ ዝጸንሓ ወተሃደራዊ ህላዌ ከተጉድል እያ። እቲ ስጉምቲ ንኻልኦት ሃገራት ኤውሮጳ ኣብቲ ዞባ ባይታ ንምፍጣር ምዃኑ ተፈሊጡ ኣሎ። ጀርመን፣ ዓባይ ብሪጣንያ፣ ቤልጅዩም፣ ሪፓብሊክ ቼክ፣ ዴንማርክ፣ ኢስቶንያ፣ ሆላንድ፣ ኖርወይ፣ ፖርቹጋልን ሽወደንን ዝርከበን ሃገራት ኤውሮጳ ንፈረንሳ ንምድጋፍ ናብ ዞባ ምዕራብ ኣፍሪቃ ሰራዊት ክልእኻ ምዃነን ክሕብራ ጸኒሐን እየን። ይኹን እምበር ኣብቲ ዞባ ልዕሊ 5000 ሰራዊት ኣዋፊራ ዘላ ፈረንሳ ብኽንደይ ከም እተጉድሎ ኣየነጸረትን። ሽበራ ንምግታእ ኣብቲ ዞባ ዝግበር ዘሎ ግዳማዊ ወታደራዊ ምትእትታው ነቲ ኩነታት መሊሱ የጋድዶ ከም ዘሎ ምስቲ ከባቢ ቅርበት ዘለዎም ወገናት ይጠቕሱ። ዝኸበርኩም ሰማዕትና፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ፕሬዚደንት ኢሳያስ ኣፈወርቂ መበል 46 ፕሬዚደንት ሕቡራት መንግስታት ኣሜሪካ ኮይኑ ንዝተመርጸ ጆ ባይደን ናይ ዮሃና መልእኽቲ ሰዲዱ። ሓረስቶት ኣብ ኣጠቓቕማ ጸረ ባልዕ መድሃኒት ደገፍ ሞያውያን ክሓቱ መተሓሳሰቢ ቀሪቡ። ተወዳዳሪ ሰልፊ ዲሞክራትስ ጆ ባይደን ኣብ ፕሬዚደንታዊ ምርጫ ኣሜሪካ ተዓዊቱ። ፈረንሳ ኣብ ዞባ ምዕራብ ኣፍሪቃ ዝጸንሓ ወታደራዊ ህላዌ ከተጉድል ምዃና ተገሊጹ። ዜና ኣብዚ ይፍጸም።